ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርብ ምክትታልኩም ንዕድም። ኢትዮጵያ። ውዕል ሰላም ተፈሪሙ ኣብ ምትግባር ይርከብ። በደል ኲናት ምቅላዕ ይቕጽል። ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ብ2 ዓመት መመላእታ ዝተኻየደ ኲናት ህይወት ኣማኢት ኣሽሓት ቀዚፉ እዩ። ጥሉቕ መጽናዕቲ የድልዮ ደኣ እምበር ኣብ ክልል ትግራይ ጥራይ ብሰንኪ ኲናትን ንሱ ዘኸተሎ ዓጸቦን ክሳብ 1 ሚልዮን ሰባት ተቐዚፎም ክኾኑ ከም ዝኽእሉ ዝተፈላለዩ ወገናት ግምቶም ይሂቡ። ኣብ ኲናት ሰዓሪ የለን፣ ተሰዓሪ እውን የለን። ናይ ኲናት መወዳእታ ሞት፣ ዕንወት፣ ስደት፣ ምምዝባል፣ ጥሜት፣ ዓመጽ፣ ሕጊ ኣልቦነትን ካልእ ሰብኣዊ ክሳራን ጥራይ እዩ። ነዚ እዩ ድማ ናይ ግዜ ጉዳይ እምበር ዝጠፍአ ምስ ጠፍአ እቶም መራሕቲ ኲናት ኣብ መወዳእታ ኣብ ጠረጴዛ ከቢቦም ብሰላምታ ክጨባበጡ ዝረኣዩ። ኲናት ትግራይ ካብዚ ይፍለን እዩ። ሓደ ዓቢ ኣብነት እዩ እውን። ኲናት ከይተጀመረ ብዝርርብ ክዓርፍ ይከኣል ነይሩ። እንተኾነ ህልኽ፣ ሕነ ምፍዳይ፣ ኣንነትን ትዕቢትን ዝዓብለሎ ድሑር ፖለቲካ ናብ ህልም ዝበለ ኲናትን ዕንወትን ከም ዘምርሕ ተገይሩ። እንሆ ድማ ሕጂ ዝሞተ ምስ ሞተ፣ ዝዓነወ ምስ ዓነወ፣ ህይወት ሚልዮናት ተመዛቢሉ፣ እቶም ኲናት ዝጀመሩ መወዳእትኡ ብሰላም ክፈትሕዎ ተሰማሚዖም። ኲናት ካብ ተጀመረ ዘውርዶ ተወሳኺ ዕንወት ከይቀጽል መወዳእታ ክህልዎ ኣለዎ። ነዚ ንምትግባር ብመንጎኝነት ሕብረት ኣፍሪቃ ኣብ ከተማ ፕሪቶርያ ደቡብ ኣፍሪቃ ን10 መዓልታት ኣብ መንጎ ፈደራላዊ መንግስቲ ኢትዮጵያን ንትግራይ ዘመሓድር ዘሎ ህወሓትን ዝተኻየደ ዝርርብ ቀጺሉ ኣብ ኬንያ ድሕሪ ዝተበጽሐ ስምምዓት መስርሕ ሰላም ይሰላሰል ኣሎ። ኣብዚ ኲናት እዚ ብቕሉዕን ብስውርን ኣብ ልዕሊ ደቂ ሰባት ሓያሎ በደላት ተፈጺሞም እዮም። ናይ ግዜ ሕቶ ደኣ እዩ እምበር በብመዓልቶም ናብ ቃልዕ ምውጽኦም ኣይተርፎምን እዩ። ኣብዚ ቅንያት እዚ ማዕከን ዜና ዋሽንግተን ፖስት ኣብ ዝዘርግሖ ጸብጻብ ኣብ ምዕራብ ኣባያ ኣብ ዝተባህለ ክልል ጋሞ ጎፋ ዝርከብ እስሪ ቤት 83 ናይ ትግራይ መበቆል ዘለዎም እሱራት ከም ዝተቐትሉን ካልኦት ሓያሎ ደሃይ ከም ዘጥፍኡን ኣቃሊዓ። ዋሽንግተን ፖስት ኣብቲ ናይ ዓይኒ መሰኻክር ብምዝራብ ዘውጽኦ ጸብጻብ እቶም ዝተቐትሉ እሱራት ኣቐዲሞም ኣብ ሰራዊት ምክልኻል ዘገልግሉ ዝነበሩ ከም ዝኾኑ፣ ኣብ መንጎ ህወሓትን ፈደራላዊ መንግስትን ግጭት ምስ ተላዕለ ናይ ትግራይ ትውልዲ ዘለዎም ብምዃኖም ጥራይ ከካብ ዝነበርዎ ተለቒሞም ኣብ ትሕቲ ቀይዲ ዝኣተዉ ከም ዝነበሩ ሓቢራ። እቲ ምስ 26 እሱራት ዝነበሩ ክኢላታት ሕክምና ሽሞም ዝተዓቀበ ሰበ ስልጣን ብዝተኻየደ ቃለ መሕትት ዝተረኽበ ሓበሬታ ከም ዝሕብሮ፣ ብዘይካቲ ኣብ ምዕራብ ኣባያ ዝተኻየደ መቕተልቲ፣ ኣብ ካልኦት ሓያሎ ኣብያተ ማእሰርቲ እውን ብተመሳሳሊ መቕተልቲ ከም ዝተኻየደ ተገሊጹ። ኲናት ትግራይ ምስ ተጀመረ፣ ፈደራላዊ መንግስቲ ኣብ ሰራዊት ዝነበሩ ኣስታት 17,000 ተጋሩ ክቕይድ እንከሎ፣ ካብዚኦም ኣስታት 2,000 ኣብ ምዕራብ ኣባያ ነይሮም። ሓይልታት ትግራይ ናብ ኣዲስ ኣበባ ኣብ ዝግስግሰሉ ዝነበሩ እዋን፣ ኣብ ደብረ ብርሃን እተባህለት ከተማ ምስ በጽሑ፣ ብትእዛዝ ላዕለዎት ኣዘዝቲ ዝተባህለ 83 ኣብ ሰራዊት ምክልኻል ዝነበሩ ብዝሕልውዎም ዝነበሩ ዋርድያ ከም ዝተረሸኑ ተገሊጹ። ሓያሎ ካብቶም ዝተረሸኑ ንኢትዮጵያ ወኪሎም ኣብ ካልኦት ሃገራት ኣባላት ዓቀብቲ ሰላም ውድብ ሕቡራት ሃገራት ዝነበሩ እዮም። ካብቲ ካምፕ ክሃድሙ ዝፈተኑ ገለ እሱራት እውን ኣብቲ ከባቢ ብዝቕመጡ ኣህዛብ ብበትርን ካልእ በላሕቲ ነገራትን ብምውጋእ ከም ዝቐተልዎም ናይ ዓይኒ መሰኻክር ሓቢሮም። ሬሳታት እቶም ዝተረሸኑ ኣብ ጋህስታት ተጸፍጺፎም ከም ዝተቐብሩን ሓያሎ እውን ሃለዋት ዘይብሎም ተሰዊሮም ከም ዘለውን ክፍለጥ እንከሎ፣ ፈደራላዊ መንግስቲ ኢትዮጵያ ብዛዕባ እዚ ጉዳይ ተሓቲቱ ዛጊት መልሲ ካብ ምሃብ ተቖጢቡ ኣሎ። ነዚ በደል ዝፈጸሙ ወተሃደራት ይኹኑ ካልኦት ዛጊት ብሕጊ ኣይተሓተቱን ዘለዉ። መንግስቲ ኢትዮጵያ ይኹን ህወሓት በዲሎም ንዝተባህሉ ሰባት መዓስን ብኸመይን ናብ ቅድሚ ሕጊ ከቕርብዎም ምዃኖም ዝተገልጸ ነገር የለን። ገበነኛታት ክቐርቡን ከይቀርቡን እውን ዝኾነ ዝወሃብ ሓበሬታ የለን። ኲናት ሓድሕድ ኢትዮጵያ ብሰላም ከም ተዛዘመ እኳ ይግለጽ እንተሃለወ፣ ዝወረደ በደል ምቅላዕን ገበነኛታት ኣብ ሕጊ ምቕራብን ግን ገና ብሕጂ እዩ ክትግበር። መትረብ ስዌጽ ግብጺ ንስክላ ካብ ዕጽዋ ድሒኑ። ብ25 ታሕሳስ ኤምቪ ግሎሪ ዝተባህለት መርከብ ካብ ዩክሬን ቾርኖሞር ካብ ዝተባህለ ወደብ ተበጊሳ ናብ ቻይና ኣብ ተምርሓሉ ዝነበረት እዋን፣ ኣብ መጻብቦ መትረብ ስዌዝ ግብጺ ምስ በጽሐት፣ ብሰንበት 8 ጥሪ ናይ ሞተር ጸገም ኣጋጢምዋ። እታ ዋንነታ ኣብ ኖርወይ ናይ እትርከብ ኩባንያ ዝኾነት ብስም ደሴታት ማርሻል ተመዝጊባ እትሰርሕ መርከብ ልዕሊ 65,000 ሜትሪክ ቶን ዕፉን ጽዒና ኣብ ቃንጣራ እስማዒልያ ዝተባህለ ክፋል ናይ ስዌዝ ካናል ምስ በጽሐት ሞተረ ምስ ኣበላሸወት ንገለ እዋን መራኽብ ዓጊታ ነይራ። እታ 225 ሜትሮ ዝቑመታ መርከብ ዘጋጠማ ብልሽት ብዝርዝር እኳ እንተዘይተገልጸ፣ ሰሓብቲ መራኽብ ጀላቡ ታግቦት ሓይሊ ባሕሪ ግብጺ ተቐላጢፈን ስሒበን ዳግማይ ክትንሳፍፍ ከም ዝሓገዝኣ ማዕከናት ዜና ዓለም ሓቢረን። መትረብ ስዌዝ መዓልታዊ 9 ቢልዮን ዶላር ዝግመት ናይ ንግዲ ንጥፈታት ዘመሓላልፍ ብምዃኑ፣ 12 ሚእታዊት ንግዲ ዓለም ዝሽፍን መተሓላለፊ መትኒ ቁጠባ ዓለም እዩ። በዚ ምኽንያት ኣብቲ መትረብ ዝግበር ምስንኻላት ንናይ ዓለም ንግዲ ብኸቢድ እዩ ዝሃስዮ። ብ23 መጋቢት 2021 ኣብ መትረብ ስዌዝ ሓውሲ ደሴት ሲና ኢቭን ጊቭን ዝተባህለት ኣስታት 400 ሜትሮ ዝቑመታ መርከብ ሑጻ ዝተሸከመ ብርቱዕ ህቦብላ ንፋስ ምድረ በዳ ሰሃራ ብዝፈጠረላ ጸቕጢ ተጠውያ ነቲ መትረብ ከም ዝዓጸወቶ ይዝከር። ካብ ከተማ ታንጂግ ማሌዥያ ናብ ሮተርዳም ኔዘርላንድስ ትጓዓዝ ዝነበረት ኢቭን ጊቭን ብንፋስ ተደፊኣ ኣፍንጫኣ ናብ ገማግም ናይቲ መትረብ ተጠውዩ። እቲ መትረብ ናይ 200 ሜትሮ ስፍሓት ጥራይ ዘለዎ ብምዃኑ፣ ነታ 400 ሜትሮ ዝቑመታ መርከብ ኣፍንጫ ከምኡውን ድሕሪኣ ተጠውያ ብኽልቲኡ ወገን ኣብ ገምገም ሑጻ ተሸኺላ ተቐርቂራ ደው ኢላ። ኢቭን ጊቭን ኣስታት 20,000 ኮንቴነር እትጽዕን ኣስታት 200,000 ቶን እትምዘን ኣብ ዓለም ሓንቲ ካብ ዝዓበያ መራኽብ ብምዃና፣ ካብ ተሸኺላቶ ዝነበረት ንምውጻእ ሽዱሽተ መዓልታት ወሲዱ እኳ እንተኾነ፣ ናይታ መርከብ ምሽካል ዘይኮነ ንንግዲ ዓለም ኣሻቒሉ፣ ንሳ ዝዓገተተን ካብን ናብን ዝመሓላለፋ መራኽብ ቢልዮናት ዶላራት ዝግመት ንብረት ደው ምባሉ ነይሩ። እታ መርከብ ዝዓገተተን መራኽብ ኣስታት 450 ብምብጽሐን፣ ጽዒነንኦ ዝነበራ ነዳዲ፣ መግቢ፣ ከብትን ጠለበጊዕን፣ ኣቑሑት ገዛን ካልእን ደው ብምባሉ፣ ኣብ ንግዲ ግዜ ብገንዘብ ዝግመት ብምዃኑ፣ እቲ ዝተደናጎየ ጽዕነት ኣብ ነፍሲ ወከፍ ሰዓት ናይ 400 ሚልዮን ዶላር ክሳራ የስዕብ ነይሩ። ካብ መትረብ ስዌዝ ኣታዊ እትረክብን 2 ሚእታዊት ምንጪ ኣታዊኣ ካብኡ ዝኾነ ግብጺ ድማ ኣብ ነፍሲ ወከፍ መዓልቲ 15 ሚልዮን ዶላር ትኸስር ነይራ። እቲ ምዕጋት መዓልታዊ ክመሓላለፍ ዝነበሮ ዋጋ 9.6 ቢልዮን ዶላር ዋግኡ ንብረት ዓጊቱ፣ እዚ ኣብ ነፍሲ ወከፍ ደቂቕ 6.7 ሚልዮን ዶላር ማለት እዩ። ኣብ ጀርመን ዝመደበሩ ኣልያንስ ዝተባህለ ናይ ኢንሹራንስ ትካል፣ እቲ ምዕጋት ኣብ ሰሙን ካብ 6 ክሳብ 10 ቢልዮን ዶላር ዓለም ለኻዊ ክሳራ ከስዕብ ተኽእሎ ከም ዘሎን፣ ንዓመታዊ ዕቤት ንግዲ ድማ ብ0.4 ከም ዝጎድኦን ገሊጹ። ብሰንኪ እቲ ናይ መራኽብ ምዕጋት ናይ ነዳድን ጋዝን ሕጽረት ከኸትል እንከሎ፣ ዋጋ ብመጠኑ ወሲኹ። ናይ ቡን፣ ኣቑሑት ገዛን ዋላ እውን ናይ ዓይኒ ምድሪ ንጽህና ወረቐት ምድንጓያ ተኸቲሉ። ኣብ ሶርያ ንኣብነት፣ ካብ ኢራን ዝመጽእ ዝነበረ ነዳዲ ብምድንጓዩ፣ ናይ ነዳዲ ኮታ ተኣታትዩ፣ ዋጋ ነዳዲ ድማ ወሲኹ። መርከብ ኢቨን ጊቨን ብጃፓን እትውነን ብናይ ታይዋን ናይ ንግዲ ትካል እትመሓደር ኣብ ፓናማ ዝተመዝገበት ብ25 ህንዳውያን ሰራሕተኛታት እትካየድ ኣብ መትረብ ስዌዝ ዝፈጠረቶ ምዕጋትን ዘውረደቶ ክሳራን ንሰብ መዚ ሓይሊ ባሕሪ ግብጺ ዓቢ ትምህርቲ ሂቡ እዩ። በዚ ምኽንያት እቲ ሓያሎ መስመራት መትረብ ስዌዝ ናይ ምግፋሕ መስርሕ ክካየደሉ እንከሎ፣ ሓያሎ መራኽብ ዝስሕባ ጀላቡ ታግቦት ድማ ኣብ ስራሕ ከም ዝውዕላ ተገይሩ። ናይ ዝሓለፈ ሰንበት ዝተበላሸወት መርከብ ተጓይኻ ኣብ ምስሓብ ዝተዋፈራ ድማ ኣካል ናይቲ ዝተኻየደ ናይ ለውጢ ስራሕ ምዃነን ሰብ መዚ ግብጺ ሓቢሮም። መትረብ ስዌዝ ከምኡ እውን ቀይሕ ባሕሪ ዓመታዊ ኣስታት 1 ትሪልዮን ዝግመት ንብረት እዩ ዝመሓላለፈሉ። በዚ ምኽንያት ኣብዚ መትረብ ዘጋጥም ናይ መራኽብ ምዕጋት ይኹን ብልሽት ብግብጺ ይኹን ካብቲ ንግዲ ዝጥቀማ ሃገራት ቅቡል ኣይኮነን። ብኹሉ መለክዒታት ውሕስነት ምትሕልላፍ መራኽብ ክረጋገጽ ኣለዎ። መትረብ ስዌዝ ግብጺ ሕዳር 1859 እዩ ኣብ ስራሕ ውዒሉ። ንኣፍሪቃ ተዃሊለን ኣብ መንጎ ኤውሮጳን ኤስያን ካልእን ንግዲ ዝገብራ ዝነበራ መራኽብ ድማ ኣቋራጭ መንገዲ ፈጢሩ። ሳላ እዚ ድማ ሓያሎ ከባቢታት እቲ መትረብ ናይ ዝኸፈቶ ናይ ንግዲ ዕድል ተጠቀምቲ ኮይነን። ትፈልጡ ዶ? መግዛእቲ ኢጣልያ ንኤርትራ ምኽፋት መትረብ ስዌዝ ዘደፋፍኦ ክኸውን ከም ዝኽእል። መትረብ ስዌዝ ድሕሪ ምኽፋቱ ሓያሎ ኤውሮጳውያን ኩባንያታት መራኽብ ክጥቀማሉ ጀሚረን። መራኽብ ኢጣልያ እውን ካብተን ነቲ ዕድል ክጥቀማ ዝጀመራ ነይረን። ኣብቲ እዋን እቲ ዝነበራ መብዛሕትአን መራኽብ ብከሰል ዝንቀሳቐሳ ብምንባረን፣ ኣብ መንገዲ ከሰል ንምጽዓንን ንዕረፍትን፣ ከምኡውን ዝተበላሸወ ነገር እንተሎ ንምትዕርራይ ዝጽግዓሉ ወደብ የድልየን ነይሩ። ራፋኤለ ሩባቲኒ ዝተባህለ ኢጣልያዊ ነጋዳይን መስራቲ ሓይሊ ባሕሪ ኢጣልያን ብመትረብ ስዌዝ ዝሓልፋ መራኽብ ኣብ ቀይሕ ባሕሪ ናይ መዕረፍን ከሰል መምልእን ወደብ ከም ዘድልየን ስለ ዝተገንዘበ፣ ናቱ ናይ ንግዲ መራኽብ ክምስርት ስለ ዝወጠነን ኩባንያ መራኽብ ራባቶኒ ዝተሰምየ ትካል ኣቑሙ። ብሓገዝን ምትሕብባርን ጁሰፐ ሳፔቶ ኣብ ዓሰብ ናይ ሎሚ ኤርትራ ሽዑ ካብ ዝነበረ ሱልጣን መሬት ገዚኡ። ጁሰፐ ሳፔቶ ኣብ ምብራቕ ኣፍሪቃ፣ ብፍላይ ድማ ኣብ ናይ ሎሚ ኤርትራን ኢትዮጵያን ንነዊሕ ዓመታት ዝተመላለሰ ብምንባሩ፣ ምስቲ ኣብቲ ከባቢ ዝነብር ህዝቢ ድሮ ተፋሊጡ ነይሩ። እቲ መሬት ድማ ብስሙ ተዓዲጉ። በዚ መንገዲ ኢጣልያውያን ናይ መጀመርታ ትካል ኣብ ዓሰብ ከፊቶም። ኣብ 1885 ሃገራት ኤውሮጳ ንኣፍሪቃ ክመቓቕልኣ ኣብ በርሊን ተራኺበን ድሕሪ ዝገበረኦ ስምምዕ ድማ፣ ድሮ ብመልክዕ ትካል ኣብ ኤርትራ እግራ ኣንቢራ ዝነበረት ኢጣልያ፣ ኣብ 1885 ንከተማ ባጽዕ ተቖጻጺራ፣ ቀጺላ እውን ክሳብ 1889 ክሳብ ዶብ ኢትዮጵያ ብምቁጽጻር፣ ድሕሪ ውዕል ውጫለ ኣብ 1890 ብወግዒ መግዛእቲ ኢጣልያ ኣብ ኤርትራ ኣቑማ። በዚ ምኽንያት ምምጻእ ኢጣልያ ናብ ኤርትራ ምስ ምኽፋት መትረብ ስዌዝ ዝተተሓሓዘ ክኸውን ከም ዝኽእል መጻሕፍቲ ታሪኽ ይሕብሩ። ኤስያን ኣፍሪቃን ብዕቤተን ኣብ ቀዳማይን ካልኣይን ስራዕ ኣህጉራት እየን። እዘን ክልተ ኣህጉራት ኣዝየን ግዙፋት ኮይነን ርእሰን ዝኸኣላ እኳ እንተኾና፣ ንኽልቲኤን ዘራኽበን መሬት ግን ኣሎ። እዚ መሬት ኣካል ግብጺ ዝኾነ ብሲና ዝፍለጥ ሓውሲ ደሴት እዩ። መሬት ሲና ንዘመናት ከም ድልድል መራኸቢ ኮይኑ ኣብ መንጎ ኣፍሪቃን ኤስያን ደቂ ሰባት ካብን ናብን ክመላለሱሉን ክፈልሱን፣ ኣብ መንጎኦም ንግዲ ከካይዱ፣ ባህልን ሃይማኖትን ክቀያየሩ፣ ክዋረሩን ኲናት ከካይዱን ካልእን ኣኽኢሉን ሓጊዙን እዩ። እዚ ከምዚ ኢሉ እናሃለወ፣ ደቂ ሰባት ጥበብ ምንስፋፍ ኣብ ማያት ድሕሪ ምርዳእ፣ ጀላቡን መራኽብን ብምህናጽ፣ ምንቅስቓሳቶም ከዕብዩ ድሕሪ ምጅማሮም፣ መሬት ብምኹዓትን ንማእከላይ ባሕሪ ምስ ቀይሕ ባሕሪ ብማይ ከራኽብዎ፣ ካብ 1860 ቅድሚ ልደተ ክርስቶስ ክሳብ 1860 ንኣስታት 4000 ዓመታት ጽዒሮም። ኣብቲ መጀመርታ ንግብጺ ዘመሓድሩ ዝነበሩ ፈርዖናት ንኽልቲኡ ማያት ከራኽቡ ሓያሎ ጻዕሪ ኣካይዶም። ኣብዚ ጻዕሪ እዚ ኣብ 1887 ቅድሚ ልደተ ክርስቶስ ንመጀመርታ ግዜ ፈርዖን ሰናስረስ ሳልሳይ መትረብ ብምኹዓት ቀይሕ ባሕሪ ምስ ፈለግ ኒል ኣራኺብዎ። ፈለግ ኒል ናብ ማእከላይ ባሕሪ ዝፈስስ ብምዃኑ ድማ ክልቲኡ ባሕርታት ከራኽብ ክኢሉ። በዚ ሜላ ንኣስታት 40 ዓመታት ድሕሪ ምግልጋሉ ብሑጻ ተደፊኑ። እንተኾነ፣ ከም ሃረም ፒራሚድ ዝኣመሰለ ዓበይቲ ቅርጽታትን ህንጻታትን ብምስራሕ ዝፍለጡ ግብጻውያን፣ ቀይሕ ባሕርን ማእከላይ ባሕርን ንምርኻብ ዝገብርዎ ዝነበሩ ጻዕርታት ብምቕጻል፣ ኣብ 610 ቅድሚ ልደተ ክርስቶስ፣ ኔኮ ካልኣይ ዝተባህለ ፈርዖን ዳግማይ ብመንገዲ ፈለግ ኒል ንኽልቲኡ ባሕርታት ከም ዘራኸቦ፣ ሄሮዶቶስ ዝተባህለ ግሪኻዊ ናይ ታሪኽ ተመራማሪ ኣብ ጽሑፋቱ ኣስፊርዎ ኣሎ። እዚ መትረብ እዚ እውን ናይ ኣማኢት ኣሽሓት ህይወት ድሕሪ ምቕታሉ፣ እዚ እውን ብዙሕ ከየገልገለ ተደፊኑ። ድሕሪ እዚ እውን ኣብ ሮማውያን ሃጸያውያን መትረባት ክሃንጹ ፈቲኖም ኣይሰለጦምን። ኣብ ሻውዓይ ክፍለ ዘመን ኣምሮን ኢብን ኢላስ እስላማዊ ገዛኢ ንግብጺ ድሕሪ ምውራሩ፣ ካልእ መትረብ ብምህናጽ ካብን ናብን ዓረብያ እኽሊ ከመላልሱሉ፣ ናብ ሜካ ሕጃ ክገብሩ ክበጻጽሑሉን ጀሚሮም። እዚ እውን ኣብ ገማግም ፈለግ ኒል ናይ ክንቀሳቐሱ ዝጀመሩ ቀርሰንቲ ቁጽሪ እናዓበየ ብምምጽኡ ካብ ጥቕሚ ወጻኢ ኮይኑ። ቀጺሉ ኤውሮጳውያን ገዛእቲ ከም ናፖልዮን ቦናፓርተ፣ ዑስማናውያን ቱርክን ካልኦትን ዝተፈላለያ ፈተነታት ኣካይዶም። እንተኾነ፣ እዚ ነቲ ኣቐዲሙ ዝግበር ዝነበረ ፈተነታት ብመንገዲ ኒል ይግበር ብምንባሩ፣ ፈለግ ድማ ሑጻ ተሰኪሙ ዝመጽእ ብምዃኑ፣ ዝኳዓት ዝነበረ መትረባት ቀጻሊ ምትዕርራያት ዘድልዮ ብምንባሩ፣ ብሑጻ ተደፊኑ ይዕበስ ነይሩ። ድሒሩ ብመራኽብ ዝግበር ንግዲ፣ ብፍላይ ድማ እታ ኣብ መንጎ ሃገራት ኤውሮጳን ማእከላይ ምብራቕን፣ ደቡብ ኤስያ፣ ርሑቕ ምብራቕን እናዓበየ ብምምጽኡ፣ ቀጥታዊ ምርኻብ ማእከላይ ባሕርን ቀይሕ ባሕርን ኣድላዪ ኮይኑ ተረኺቡ። ኣብ 1854 ክሳብ 1856 ፈርዲናንድ ደለሰፕ ዝተባህለ ፈረንሳዊ ዲፕሎማት ዝነበሮ ናይ ዲፕሎማሲ ልምዲ ተጠቒሙ፣ ኣብቲ ሽዑ ግዜ ንግብጽን ሱዳንን ካብ ዘመሓድሩ ዝነበሩ ዑስማናውያን ፍቓድ ረኺቡ። ንሱ ምስ ብጾቱ ብምትሕብባር፣ ስዌዝ ካናል ዝብል ኩባንያ ንመትረብ ስዌዝ ክኹዕቶን፣ እቲ ኩባንያ ድማ ን99 ዓመት ነቲ መትረብ ከመሓድሮን ተሰማሚዑ። ኣብ 25 ሚያዝያ 1859 ድማ ብወገን ማእከላይ ባሕሪ፣ ኣብዚ ሎሚ ብሰይድ ዝፍለጥ ወደብ፣ ናብ መጻብቦ ስዌዝ ዝወስድ ኩዕታ ተጀሚሩ። ኣስታት 1.5 ሚልዮን ሰራሕተኛታት፣ መብዛሕትኦም ብምስግዳድ ኣብ ዝተሳተፍዎን 10 ዓመታት ዝወሰደ ስራሕ፣ ብ17 ሕዳር 1859 ተዛዚሙ። ክምረቕ እንከሎ፣ ምቁጽጻር እቲ መትረብ ምሉእ ብምሉእ ኣብ ትሕቲ ሃገረ ፈረንሳ ነይሩ። ኣብ 1956 ብመሪሕነት ፕሬዚደንት ጀማል ዓብደልናስር መትረብ ስዌዝ ኣብ ትሕቲ ቁጽጽር መንግስቲ ግብጺ ክኣቱ እንከሎ፣ ፕሬዚደንት ጀማል ነቲ መትረብ ንምህናጽ 120,000 ሰባት ህይወቶም ከም ዝሰኣኑ እዩ ገሊጹ ነይሩ። እንተኾነ፣ እዚ ቁጽሪ ብሓያሎ ወገናት ኣዝዩ ዝተጋነነ እዩ ተባሂሉ ክንጸግ እንከሎ፣ መብዛሕትኦም ኣብቲ ስራሕ ዝሞቱ ሰባት ብሕማም ሸሮኽ ህይወቶም ከም ዝሰኣኑ ይሕብሩ። በዚ መንገዲ ቅድሚ ኣስታት 4,000 ዓመታት ቀይሕ ባሕሪ ምስ ማእከላይ ባሕሪ ንምርኻብ ዝተበገሰ ህንጡይነት መትረብ ስዌዝ ክውን ኮይኑ፣ ካብን ናብን ሃገራት ዝግበር ናይ ንግዲ መራኽብ መጓዓዝያ ይኹን ካልእ ዝሓጸረን ዝቐለለን ኮይኑ፣ ንኣብነት፣ ካብ ኤውሮጳ ናብ ሃገራት ኤስያ ዝጓዓዛ መራኽብ ኣቐዲመን ንኣህጉር ኣፍሪቃ ምሉእ ዜረን ክገብርኦ ዝነበረን ጉዕዞ ሓጺሩለን። ዳርጋ ንምሉእ ዓለም ክትንክፍ ዝኽእል ናይ ንግድን ካልእን መጓዓዝያ ባሕሪ ዝቐለለ ገይርዎ። ኣብዚ ሕጂ እዋን መዓልታዊ ብገምጋም 52 መራኽብ መትረብ ስዌዝ ይሓልፋ። እዚ 12 ሚእታዊት ካብ ጠቕላላ ንግዲ፣ 30 ሚእታዊት ኮንቴነራት፣ 7 ሚእታዊት ነዳዲ ዓለም ይሽፍን። እዚ ብምዃኑ፣ ኣብዚ መትረብ ዘጋጥም ዝኾነ ይኹን ምትዕንቓፋት ንንግዲ ዓለም ብቐጥታን ተዘዋዋርን ይትንክፎ። ኣስታት 193 ኪሎ ሜተር ዝቑመቱ መትረብ ስዌዝ ካብ ዝኽፈት ንደሓር ሓሙሽተ ግዜ ተዓጊቱ ነይሩ። ካብ 1975 ንደሓር ግን ንመጀመርታ ግዜ'ዩ ከምዚ ዓይነት ዝተናውሐ ምዕጋት ኣጋጢምዎ ቀንዩ። ኣብ 1967 ኣብ መንጎ ግብጽን እስራኤልን ድሕሪ ዝተኻየደ ኲናት፣ እቲ መትረብ ክሳብ 1975 ን8 ዓመታት ተዓጽዩ ነይሩ። ኣብ መንጎ ዝተቐርቀራ 15 መራኽብ ድማ ንተመሳሳሊ 8 ዓመታት ምስ ሰራሕተኛታተን ኣብ መንጎ ተቐርቂረን ነይረን። ኣልጀርያ፣ ምንቅስቓስ ሒራክን እሱራት ሰልፈኛታትን። ኣብ ኣልጀርያ ብ10 ለካቲት 2019 ኣብ ዝተኻየደ ፕሬዚደንታዊ ምርጫ፣ ብሕማም ተኻኢሉ ብዓረብያ ማለት ዊልቸር ዝንቀሳቐስ ዝነበረ ዓብደልዓዚዝ ቡተፍሊቃ ካብ ቅዋም ወጻኢ ንሓሙሻይ ግዜ ሕጹይ ኮይኑ ከም ዝሳተፍ ኣፍሊጡ። ውሳነ ቡተፍሊቃ ዘይተዋሕጠሎም መንእሰያት ዝዓብለልዎ ኣልጀርያውያን ሰላማዊ ተቓውሞ ብምልዕዓል፣ ሰውራ ፍሽኽታ ዘጠመቕዎ ምልዕዓል ምንቅስቓስ ሒራክ ጀሚሮም። እዚ ምንቅስቓስ እዚ ኣዝዩ ሰላማዊ ዝኾነ ረበሻ ዘይነበሮን እዩ ነይሩ። ኣብ ሰሙን ሓንሳብ ድማ ይካየድ ነይሩ። ሰራዊት ኣልጀርያ እቲ ሰላማዊ ሰልፍታት ናብ ግጭት ከየምርሕ ብምስጋእ፣ ኣብ ፖለቲካ ኢዱ ብምእታው፣ ፕሬዚደንት ዓብደልዓዚዝ ቡተፍሊቃ ብሰላም ስልጣኑ ከረክብ ጸቕጢ ገይሩ ካብ ስልጣኑ ኣልይዎ። ፕሬዚደንት ዓብደልማጂድ ተቦነ ድማ ናብ ስልጣን ደይቡ። እንተኾነ፣ ዝተኣታተወ ለውጢ ንህዝቢ ኣልጀርያ ዘሐጉስ ኣይነበረን። ናይ ስልጣን ምቅይያር ተገይሩ ደኣ እምበር፣ ዝኾነ ካልእ ለውጢ ኣይነበሮን። በዚ ድማ ኣልጀርያውያን ዝጀመርዎ ምንቅስቓስ ሒራክ ቀጺሎም። እዚ ንላዕለዎት ኣዘዝቲ ጸጥታ ዘሐጎሰ ብዘይምንባሩ፣ ኣባላት ጸጥታ ሰባት ክኣስሩን ክጨውዩን ጀሚሮም። ኣብዚ ሕጂ እዋን ኣስታት 300 ፖለቲከኛታት፣ ጋዜጠኛታትን ንለውጢ ዝጽውዑ መንእሰያትን ኣብ ትሕቲ ቀይዲ ከም ዝርከቡ፣ መብዛሕትኦም ድማ ብግብረ ሽበራ ተኸሲሶም ከም ዘለዉ ተጣባቒ ሰብኣዊ መሰላት ሁማን ራይትስ ዎች ሓቢሩ። መብዛሕትኦም እቶም ተቐይዶም ዝነበሩ ካብ ኣዝዩ ሰላማዊ ዝነበረ ሰላማዊ ሰልፍታት ዝተወስዱ ከም ዝኾኑን ንለውጢ ብምጽውዖም ጥራይ ከም ግብረ ሽበራውያን ከም ዝተሓስቡ ክግለጽ እንከሎ፣ ኣባላት ጸጥታ እታ ሃገር ድማ ብሕማቕ ከም ዝሕዝዎም ተቓሊዑ። ኣባላት ጸጥታ ኣልጀርያ ጸጥታ ሃገር ካብ ምሕላው ሓሊፎም ናይ ነዊሕ እዋን ህዝቢ ናይ ምርዓድ ታሪኽ ዘለዎም እዮም። ኣልጀርያ ኣብ 1962 ካብ ገዛኢታ ዝነበረት ፈረንሳ ብፕሬዚደንት ኣሕመድ ቤንቤላ ብሓንቲ ሃገር ሓንቲ ሰልፊ ቅዲ ብሓደ ሰልፊ መላኽነት ብሰልፊ ግንባር ሃገራዊ ናጽነት ተመሪሓ ክትመሓደር ጀሚራ። ጅምር ከየበለት ኣብ 1963 ሞሮኮ ምዕራባዊ ክፋል ኣልጀርያ ይብጽሓኒ እዩ ብምባል ክልቲኤን ሃገራት ኣብ ኲናት ኣትየን። ኣይጸንሐን፣ ቤንቤላ ብሚኒስትሪ ምክልኻል ዝነበረ ሃውሪ ቡመዲን ዕልዋ መንግስቲ ተኻይዱሉ። ሃውሪ ቡመዲን ድሕሪ ዕልዋ መንግስቲ መራሒ ኮይኑ ብስልጣን ደይቡ። ንሱ ኣብ ስልጣን ኣብ ዝጸንሓሉ፣ እታ ናይ ሓንቲ ሃገር ሓንቲ ሰልፊ ፖለቲካ ሜላ ብምቕጻል፣ ንኣልጀርያ ማሕበራዊት ሃገር ገይርዋ። ሓረስቶት ናይ ውልቂ ሕርሻ ገዲፎም ናብ ጥሙር ማሕረስ ኣስገዲድዎም። ትካላት፣ ብፍላይ ድማ ናይ ነዳዲ ዕደና ብመንግስቲ ከም ዝመሓደር ብምግባር፣ ብውልቀ መላኽነት ክመሓደር ጀሚሩ። ኣብዚ እዋን ሽቕለት ኣልቦነት ኣስፋሕፊሑ፣ እንተኾነ ኣይጸንሐን፣ ብሕማም ዓሪፉ። ንሃውሪ ብመዲን ተኪኡ ቻዲል ቤንጃዲድ ናብ ስልጣን ደይቡ። ፕሬዚደንት ቻዲል ብወገኑ ኣብ ቁጠባ ገለ ምምሕያሻት ኣተኣታትዩ፣ ኣልጀርያ ድማ ዓረባዊት ሃገር ክገብራ ሓጊጉ። ኣልጀርያ የዕራብን ኣማዚቕን ማለት በርበርን ዝነብርዋ ሃገር እኳ እንተኾነት፣ ቋንቋ ኣማዛይቕ ከይዝረብን ከይጸሓፍን ከልኪሉ። ኣብዚ እዋን ቁጠባ ኣልጀርያ ሙሉእ ብሙሉእ ኣብ ምዕዳን ነዳዲ ዝተመርኮሰ እዩ ነይሩ። ኣብ 1980 ዋጋ ነዳዲ ብምንቁልቋሉ፣ እታ ሃገር ኣብ ቁጠባዊ ድስካለ ተሸይማ፣ ነዚ ተኸቲሉ ሽቕለት ኣልቦነት ሰማይ ዓሪጉ። ህዝቢ ተቖጢዑ ጉሪምሪም ክብል ድሕሪ ምጅማሩ፣ ሓያሎ ወገናት ፖለቲካዊ ለውጢ ክግበር ክጽውዑ ጀሚሮም። ፕሬዚደንት ቻዲል ቤንጃዲድ ናይ ህዝቢ ቁጥዐ ንምትህድዳእ፣ ፖለቲካዊ ኣካይዳ እታ ሃገር ሓንቲ ሃገር ሓንቲ ሰልፊ ምዃን ተሪፉ፣ ሰልፊ ብዙሕነት ክተኣታቶን ሰልፍታት ተመስሪተን ኣብ ምርጫ ክወዳደራን ኣፍቂዱ። ብድሕሪ እዚ ሰልፊ ግንባር እስላማዊ ድሕነት ተመስሪቱ። ቀጺሉ ኣብ ታሕሳስ 1991 ኣብ ኣልጀርያ ባይቶኣዊ ምርጫ ክካየድ ነይርዎ። እቲ ምርጫ ብዓቢኡ ኣብ መንጎ ግንባር እስላማዊ ድሕነትን ግንባር ሃገራዊ ናጽነትን እዩ ዝካየድ ነይሩ። ኣብቲ ምርጫ ግንባር እስላማዊ ድሕነት ብዓብላልነት ክዕወት ኣብ ዝተገምገመሉ እቲ ምርጫ ተሰሪዙ። ሰራዊት ምክልኻል እታ ሃገር ዕልዋ መንግስቲ ብምግባር ለውጢ ዝድግፍ ዝነበረ ፕሬዚደንት ቻዲል ቤንጃዲድ ካብ ስልጣኑ ኣልይዎ። ቀጺላ ኣልጀርያ ብሌተናል ጀነራል መሓመድ ላማሪን ካልኦትን ተመሪሓ ብወተሃደራዊ ጁንታ ክትመሓደር ጀሚራ። ካብ ዲሞክራሲያዊ ምርጫ ዝተገለሉ እስላማውያን ውድባት ድማ ብጉጅለታት ተወዳዲቦም ብረታዊ ቃልሲ ጀሚሮም። እዚ ቃልሲ ናብ ኲናት ሓድሕድ ተሰጋጊሩ ካብ 1991 ክሳብ 2002 ን11 ዓመታት ኣልጀርያ ናብ ደማዊ ግጭት ተሸይማ። ኣብዚ ግጭት እዚ ሰላማውያን ሰባት ሓዊስካ ኣስታት 200,000 ሰባት ተቐቲሎም። እቲ ኲናት ሓድሕድ እቲ ረሳሕ ኲናት ዝብል ሳጓ ክወሃቦ እንከሎ፣ ሰላማውያን ሰባት ብዓቢኡ ዒላማ ብምዃኖም ኣስካሕካሒ ነይሩ። ህዝቢ ብክልቲኡ ወገን ተቐቲሉን ተሰራጢዩን፣ ዓድታት ጸኒተን፣ ጃምላዊ ህልቂት ተኻይዱ፣ እስላማውያን ዕጡቓትን ኣባላት ጸጥታ መንግስትን ንጋዜጠኛታት ብፍላይ ድማ ወጻእተኛታት ኮይነ ኢሎም የጥቅዑ ብምንባሮም ኣስታት 70 ተቐቲሎም፣ ህጻናት ንዕስክርና ተገዲዶም። ህዝቢ ኣብ መንጎ ዕጡቓትን ኣባላት ጸጥታ ወተሃደራዊ መንግስትን ተቐርቂሩ ኣብ ራዕዲ ምንባር ቀጺሉ። ኲናት ሓድሕድ ንምህዳእ ኩሎም ወገናት ዘሳተፈ ዝተባህለ ኣብ 1999 ፕሬዚደንታዊ ምርጫ ተኻይዱ። ኣብዚ ምርጫ ድማ ዓብደልዓዚዝ ቡተፍሊቃ ፕሬዚደንት ኮይኑ ተመሪጹ። ፕሬዚደንት ቡተፍሊቃ መጀመርታ 5 ዓመት ናይ ስልጣን ዘመኑ ኣስታት 60 ቢልዮን ዶላር ብምስላዕ ኣብ ሓድሕዳዊ ውሽጣዊ ዕርቂ፣ ኣብ ምትዕርራይ ምስሊ ሃገሩ፣ ብፍላይ ኣብ ናይ ወጻኢ ፖሊሲ፣ ኣብ ምፍጣር ኣስታት 2 ሚልዮን ናይ ስራሕ ቦታ፣ ኣብ ምስራሕ 1 ሚልዮን ኣባይቲ፣ ምሻጥ ብመንግስቲ ዝመሓደራ ትካላት ናብ ውልቀ ሰባትን ካልእን ብምትኳር ኣብ ሃገሩ ደሓን ዝኾነ ለውጢ ኣተኣታትዩን ኣብ ምርግጋእ እታ ሃገር ዓቢ ተራ ተጻዊቱን። ፕሬዚደንት ቡተፍሊቃ ብምርጫ እኳ ኣብ ስልጣን እንተደየበ፣ ሰራዊትን ሓይልታት ጸጥታን ኣብ ልዕሊ ምምሕዳሩ ዓቢ ጽልዋ ነይርዎም። ኣብ ልዕሊኡ ድሒሩ ኣብ ዝቐጸለ ዓመታት ምምሕዳር ድማ ብብልሽውና እናተቖማጥዐ መጺኡ። ዳግማይ ሽቕለት ኣልቦነት፣ ብልሽውና፣ ምጥሓስ ሰብኣዊ መሰላት፣ ቁጠባዊ ዝቕባበን ዘኸተሎም ጉዳያት ከም ሕቶ ክለዓሉ ጀሚሮም። ቅዋም ኣልጀርያ ሓደ ፕሬዚደንት ክልተ ነናይ 5 ዓመት ናይ ስራሕ እዋን ጥራይ ከገልግል ዘፍቅድ እኳ እንተነበረ፣ ኣብ 2008 እቲ ፕሬዚደንት ስልጣኑ ክናዋሕ መታን ክጥዕሞ ገደብ ዘይብሉ ቀይርዎ። እዚ ከምዚ ኢሉ እናሃለወ ድማ ምልዕዓል ጽድያት ዓረብ ማለት ኣራብ ስፕሪንግ ጀሚሩ። ኣብ ጎረቤት ሃገር ዝጀመረ ንለውጢ ዝጽውዕ ምልዕዓል ጽድያት ዓረብ ናብ ኣልጀርያ ክልሕም ግዜ ወሰደሉን። ብጋዜጠኛታት ዝጀመረ ሰላማዊ ሰልፍታት ኣስፋሕፊሑ። መንግስቲ መጀመርታ ሰዓታት እቶ እቶ፣ ድሒሩ ድማ ሳላ ካብ ነዳዲ ዝርከብ ባጀት መንግስቲ ኣብ ሓያሎ ጽላታት ወፍርታት ብምግባር ነቲ ምልዕዓላት ከም ዝሃድእ ገይርዎ። ኣብ 2013 ፕሬዚደንት ቡተፍሊቃ ሕማም ወቕዒ ልቢ ኣጋጢምዎ። እንተኾነ ብብዝሒ እዋን ኣብ ቤት ጽሕፈቱ ዘይርከብ ክንሱ፣ ኣብቲ ኣብ 2014 ዝተኻየደ ምርጫ ንራብዓይ ግዜ ንፕሬዚደንት ከም ዝወዳደር ኣፍሊጡ። ምውዕዋዕ ከይገበረ ምስ ህዝቢ ከይተራኸበ ድማ ኣብ ዝተኻየደ ምርጫ 81% ከም ዝተዓወተ ተገሊጹ። ሓያሎ ሰልፍታት እቲ ምርጫ ምድንጋራት ነይርዎ ብምባል ኣይተቐበለኦን። ንሱ ብሰንኪ ሕማም ኣብ ዓረብያ ኣካለ ስንኩላን ማለት ዊልቸር ኮፍ ክብል ተገዲዱ፣ ሳሕቲ እንተዘይኮይኑ ድማ ህዝባዊ ርክባት ከይገበረ ሳሕቲ ኣብ ቴሌቪዥን ቅልቅል እናበለ ንኣልጀርያ መሪሕዋ። እዚ ከይኣኽሎ ብሕማም ተኻኢሉ እናሃለወ ብ10 ለካቲት 2019 ኣብ ዝተኻየደ ፕሬዚደንታዊ ምርጫ ንሓሙሻይ ግዜ ከም ዝሳተፍ ኣፍሊጡ። እዛ ዕለት እዚኣ እያ እምበኣር መበገሲ ለውጢ ኮይና። ፕሬዚደንት ቡተፍሊቃ ብጽኑዕ ሓሚሙ ክነሱ ምርጫ ክሳተፍ ምዃኑ ድሕሪ ምግላጹ፣ ኣብ ውሽጢ 18 ሰዓታት ተራእዩ ብዘይፈልጥ መንገዲ ዓሰርታት ኣሽሓት መንእሰያት ተኣኻኺቦም ናብ ጎደናታት ብምውጻእ ተቓውሞኦም ከስምዑ ጀሚሮም። ድሕሪ ሓደ ወርሒ ናዕቢ ዝተሓወሶ ተቓውሞ ን20 ዓመት ዝመርሐ ቡተፍሊቃ ኣብ ውድድር ከም ዘይሳተፍ ኣፍሊጡ፣ ካብ ስልጣኑ ድማ ብፍቓዱ ተኣልዩ። እንተኾነ ሕጂ እውን እቲ ናይ ምንቅስቓስ ሰልፊ ቀጺሉ ኣሎ። ምኽንያቱ ብምሉኦም እቶም ኣብ ካቢነ ዝነበሩ ሰብ መዚ ፕሬዚደንት ቡተፍሊቃ ኣብ ስልጣን ዘደይቦም ብምዃኖም። ሰልፊ ምንቅስቓስ ሒራክ ንፕሬዚደንት ቡተፍሊቃ ካብ ስልጣን ንምውራድ ዝጀመረ እኳ እንተኾነ፣ ውጽኢት ንነዊሕ ዝኸደ ዝተደማመረ ዘይምዕዱር ምሕደራ እዩ። መብዛሕትኦም ካብዞም ሕጂ ኣብ ጎደናታት ከተማታት ኣልጀርያ ሰልፊ ዘካየዱ ዘለዉ መንእሰያት ቅድሚ 22 ዓመት ቡተፍሊቃ ኣብ ስልጣን ድሕሪ ምምጽኡ ዝተወልዱ ብምዃኖም ሓደስቲ ወለዶ እዮም። እንተኾነ ፖለቲከኛታት፣ ጋዜጠኛታት፣ ኣኽበርቲ ሕጊ፣ መማህራን ኮታስ ኩሉ ዓይነት ሕብረተሰብ ክጽንበሮም ቀሲቦም ኣለዉ። ሰልፈኛታት ኣብ ሃገሮም ፖለቲካውን ቁጠባውን ብልሽውና ከም ዘሎ፣ ናጽነት ፕረስን ሓሳብካ ምግላጽን ከም ዘየለ፣ ሽቕለት ኣልቦነት ከም ዘሸገሮም እዮም ዝገልጹ። ጠለቦም ድማ ኣብ ትሕቲ ቀይዲ ዝርከቡ ናይ ፖለቲካ እሱራትን ጋዜጠኛታትን ክፍትሑ፣ ሓድሽ ፕሬዚደንታውን ባይቶኣውን ምርጫ ክካየድ፣ ፖለቲካዊ ምትዕርራይ ክግበር፣ ዲሞክራሲያዊ ምትሕልላፍ ስልጣን ክህሉ፣ ሰራዊት ኢዱ ካብ ምትእትታው ኣብ መንግስቲ ደው ከብል ዝብሉ ይርከብዎም። ድሕሪ ናይ 2 ዓመት ሰልፍን ብዝተፈላለየ መንገድታት ብፍላይ ድማ ብኢንተርነት ዝግበር ምንቅስቓሳትን ድማ ኣብዚ ሕጂ እዋን ፕሬዚደንት ኣልጀርያ ኮይኑ ዝመርሕ ዘሎ ዓብደልማጂድ ተቦነ ባይቶ ብምፍራስ ናይ ካቢነ ምቅይያራት ገይሩ ኣሎ። ንሱ ብተወሳኺ ቅዋም ናብ ዝነበሮ ብምምላስ ፕሬዚደንት ክልተ ግዜ ነናይ 5 ዓመት በትረ ስልጣን ጥራይ ከም ዝህልዎ ገይሩ ኣሎ። እንተኾነ ፕሬዚደንት ዓብደልማጂድ ታቦነ ናይ ፖለቲካ እሱራትን ጋዜጠኛታትን ከም ዝፈትሕ ብምግላጽ መንእሰያት ናብ ባይቶኣዊ ምርጫ ክሳተፉን ኣብ ባይቶ ህላውነቶም ከረጋግጹን እኳ ገሊጹ እንተነበረ ዛጊት ኣይተግበሮን። እቶም መንእሰያት እውን እቲ ፕሬዚደንት ቅድሚ ሕጂ መብጽዓታት ኣትዩ ከም ዘይተግበሮ ብምግላጽ እቲ ክተኣታተዩ ዝበሃል ዘሎ ለውጥታት ብግብሪ ከይረኣዩ ቃልሶም ከም ዘየቋርጹ ኣፍሊጦም እዮም። ዝኸበርኩም ሰማዕትና፣ ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ኣብ ሰሙን እዚ ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰናይ ቅነ።